سلام كبرات تخطاتلتي كما يتغنيو زي أتي نابخم عربي نقربو زينا متحت كوينو أب هارموني ميديا نقربو لكم مدبيو أم نايلوم عند مدبنا خاخمتي ناي كل شع كل ترستي قريبنا لنا زوم كل ترستي أقد استيوم زبلنا من نابخم نقربو مدلنا أبز هاجر شو دم فلاي زكاير زلو نجارات بغربا أبز حلف سومن أب ميديا خكات علوز غنيو نتي جنرال دايركتور ناي ميكروفون سفركت ميكا ليبن بيك نعو خاب سلطانو الملقاس كاب سرحو كبار كم زقبر ወይ ከም ዝወፅእ ከም ዝግበር ዝተገብረሉ ምክንያትን ምስኡ ተተሓሒዙ ዝመፀ ክትዓትን ኣዝዩ ኣገዳሲ ስለ ዝኾነ ኣብ ሃገር ሽወደን ዝምዕብል ዘሎ ጉዳያት እንታይ ምዃኑ ክንዛረብ ኢና ኣብቲ ካልኣይ ከዓ ምስ ዝሓለፈ ዘቕረብናዮ መደባት ተተሓሒዙ ካብ ህዝቢ ዝመፀና ሕቶታት ብፍላይ ከዓ ንተኸታተልትና ይጠቅም እዩ ዝተባሃለ ኣብ ግዜ ዝኾነ ይኹን ጠበቓ ዘድልዮ ጉዳይ ምስ ዝመፅእ ብፍላይ ኣብ ናይ ፋሚሊ ዝምልከት ፍትሓት ምስ ዝመፅእ እቲ ኣብ ገዛኻ ዘሎ ኢንሹራንስ ናይ ገዛ ኢንሹራንስ ኣብኡ ዘጠቓለሎ ሓገዝ እንታይ ከም ዝመስል ብዛዕባኡ ከቕርበልኩም እየ እቲ ቀዳማይ ኣርእስትና ኣብ ሽወደን ዝመፅእ ዘሎ መንግስቲ ብንጹር ቁፅሪ ስደተኛታት ንምቕናስን እቲ ዝነበረ ኣብ ሽወደን ናይ ኣሳይለም ሕጊ ልክዕ ከም ዘይነበረን እኳ ደኣኒ ብዙሓት ኣብቲ ውሽጢ ሚግሬሽን ዝሰርሑ ተዳናገፅቲ ናይ ስደተኛታት ወይ ከዓኒ ኣሲል ኣክቲቪስተር ብምባል ሓደ ነቲ ጀነራል ዳይሬክተር ካብቲ ስራሕ ከም ዝእለ ምግባር ሓበሬታ ምስ ወፀ ሓደ ካብቶም ቀንዲ ፖለቲካውያን ናይ ኤስዲ ኣብ ትዊተር ገና ነዚ ቤት ፅሕፈታት መንግስቲ ኩሉ ካብዞም ናይ ኣሳይለም ኣክቲቪስተር ክነፅርዮ ኢና ብምባሉ ኣዝዩ ኣቃጣዕ ኮይኑ ኣብ ሚድያ ክዝረበሉ ቀኒ ነይሩ ኣብቲ ዘዛርብ ነገር ከዓ እንታይ እዩ ቀዳማይ ኣሲል ኣክቲቪስተር ዝበሃሉ ዘለዉ መን እዮም ነቲ ሰብኣዊ መሰል ምክልኻሎም ዲኹም ዘብሎም ዘሎ ስለምንታይ እዩ ኤስዲ ከመዕርኽ ንዝኸይዱ ከም ውድብ ከኤስዲ ነዚ ሓሳብ እዚ ይድግፎ ድዩ ምስ ተባሃለ እቶም ተወኪሎም ዝመፁ ናቶምን ከም ዝድግፍዎን ብዙሓት ዘይግብኦም ኣብ ናይ ውሽጣዊ ሪፖርት ዝመፀ ብዙሓት ሰባት ዕቑባ ዘይግብኦም ወሲዶም እዮም ዝብል ናይ ቅድሚ ሕጂ ናይ ቅድሚ 2 ዓመት ሪፖርት ሜንሽን ገይሮም ኣብ ውሽጢ እቲ ሚግሬሽንን ካልእ ቤት ፅሕፈት መንግስትን ተዳናገፅቲ ናይ ወፃእተኛታት ወይ ናይ ሓተት ዕቑባ ኣለዉ ነዚኦም ከነፅርዮም ኣለና ዝብል ሓሳብ ብምዝራቡ ብዙሕ ክዝረበሉ ቀኒ ኣሎ እዚ ዘርእየና እንታይ እዩ እዚ መንግስቲ መፅኡ ዘሎ ብወግዒ ቁፅሪ ስደተኛታት ክቕንስ ካብዚ ሃገር ብዙሓት ሰባት ክሰጉግ ፈቃድ ዝወሰዱ ሰባት እቲ መንበሪ ፈቃዶም ካብ ቋሚ ናብ ግዝያዊ ክቕይር ዜግነት እውን ክሰሓበሉ ዝኽእል ኩነታት ንኽፅናዕ ነዚታት ይደፍኡሉ ከም ዘለውን ብዓብዪ ይሰርሕሉ ከም ዘለውን ርዱ እዩ እዚ ስግኣት ክፍጠር ገለ ዘይኮነ እዚ ጀነራል ዳይሬክተር ባዕሉ ሕጂ ሰጊጎሞ ደለዉ በዚ ዝብልዎ ዘለዉ እንተኸይዶም 300,000 መንበሪ ፍቃድ ቀዋሚ ዘለዎም ሰባት ብስግኣት ክሓድር እዮም ኣነ ሓደ ካብኦም ነይረ እንተዝኸውን ብስግኣት ኣይምደቀስኩን እዚ ዝበሃል ዘሎ ሕጊ ተተግቢሩ ን300,000 ሰብ ቅሳነት ዘይህብ እዩ እብል ነይሩ እሱ ጥራሕ ከይኣክል ተመሊስካ እውን ሕጂ ካልእ ዘሸቐል ነገር ነቶም ዜግነት ዘለዎምን ብሓሶት ምክንያት ዝወሰድዎ ክንስሕቦ ኣለና ዝብል ሓሳባት ይመፅእ ኣሎ እዚ ኣዝዩ ኣሰካፊ ኣሸጋሪ ነገር እዩ ሳዕቤን ናይዚ ከዓ እንታይ እዩ ክኸውን ንብዙሓት ሰባት ዘይርጉእ ነዚ ሃገር ከም ሃገሮም ሪኦም ክንዲ ዝኸዱ ዘይርጉእ መነባብሮ ዘይርጉእ ሂወት ከም ዝህልዎም ዝገብር ነገር እዩ ክመፅእ ስለዚ እዚ ጉዳይ እዚ ቀሊል ኣይኮነን ኣብቲ ትነብሮ ዘለካ ሃገር ኣብቲ ፖለቲካዊ ሂወቱ ክትዋሳእ ክትነጥፍ ንመሰልካ ክትከራከር እዚ ግድን ኣገዳሲ ስለ ዝኾነ ሕጂ እውን ኣብዚ እንዳነበርካ ከለካ ብዛዕባ ዘይትነብሮ ዓዲ እንዳተዛረብና ከም ንኸይድ ነቲ ንነብሮ ዘለና ዓዲ ኣብኡ ዘሎ ፖለቲካዊ ሂወት ኣካሉ ኮንካ እቲ ናብ ደቅኻ ናብ ደቂ ደቅኻ ናብ መፃእ ዝመፅእ ነገራት ኣብቲ ሃገር ከመይ ክፀልወካ ይኽእል እቲ ሳዕቤኑ ኸ እንታይ እዩ እንታይ እንዳማዕበለ ከይዳ ኣሎ ክንርዳእ ኣዝዩ ኣገዳሲ እዩ በብውልቂ ነዚ ዝመፅእ ዘሎ ሽግር ክፈትሕ ተፈቲኑ ሰብ ግዳይ ይኸውን ኣብ ዝግበሩ ዘለዉ ፖለቲካን ኣብቲ ተኣምነሉ ፖለቲካዊ ንጥፈታት ናይቲ ሃገር ተሳቲፍካ ግን ድምፅኻ ከተስምዕን እቲ ዝመፅእ ዘሎ ሽግራት ንዓኻ ንመፃኢ ወለዶኻ ዘይትንክፍ ክኸውንን ምፅዓር ከድሊ እዩ ነቲ ጀነራል ዳይሬክተር ኣብ ምስጓግ ኣብ ዝተወስደ ስጉምቲ ነቲ ቤት ፅሕፈት መንግስቲ ኣብ ምፅራይን ገና ብድሕሪ ሕጂ እውን ነዚ ክቕፅልዎ ምዃኖምን እዮም ዝዛረቡ ዘለዉ እቲ ጋጢሙ ዘሎ ፖለቲካ ኤስዲ ኣብ ቅድሚት ስልጣናት ከይሓዘ ብድሕሪት ኮይኑ ነቶም ኣብ ስልጣን ዝመፁ እንዳደፍአ ድሌታቱ ዘተግብረሉ ዘሎ እዩ ዘሎ ትስበርየ ዲሞክራተና ስለዚ እዚ ከያይዳ እዚ እንዳረኣኻ ሱቕ ምባልን እቲ ሽግር ከዓ ይእከብ ይድመር ኣሎ ሓደ ካብቲ ኣብነት ዝህበኩም እንታይ እዩ ኣብ ኦክቶበር
2022 ዕለት 10 እቲ ሊንክ ክንገብረልኩም ኢና ኣብኡ ክትርእይዎ ሜጋፎን ስበርከት ዘውፅኦ ነገር ነይሩ ኣብቲ ዘውፅዎ ሓበሬታ ምናልባት ነቲ መምሃሪ ክኸውን ኣብዚ ከርእየኩም ክፍትን እየ እቲ ዘውፅዎ ሓበሬታ እንታይ እዩ ዝብል ሜጋፎን ስበርከት ንኩሉ ዜግነት ዝሓትት ሰብ እዚ እትርእይዎ ዘለኹም ኣብዚ ንኩሉ ዜግነት ጥራሕ ደይኮነ ወላ ፋሚሊ ምጥርናፍ ዝምልከት ብዕለት 10 ወርሒ 10 ዝወፀ እዩ ዝብዚ ከም ትርእይዎ ዘለኹም እንታይ እዮም ዝብሉ ዘለዉ ኩሉ ኮንትሮል ናይ ፓስፖርትን መንነትን ይጥበቕ ኣጥቢቕኩም ግበርዎ እዩ ተባሂሉ እዚ መስ ውፅኢት ናይዚ ሕጂ ማልያ ዘይብሉ መዓልታዊ ዝመፀና ዘሎ ጉዳይ እንታይ እዩ ኢዶም ክህቡ ከለዉ ካልእ ዕድመ ወርሒ ዝተቐየረ ገለ ምሕላፍ የለን ኣዝዮም ኣጥቢቖም ቅድሚ ሕጂ ከምኡ ዘይነበረ እቲ ቁፅሪ ምቕናስ ስለ ዝኾነ ዜግነት ዝኽልከሉ ዘለዉ ንኣብነት ከምቲ ቅድሚ ሕጂ ዝገለፅናዮ ኣባል ሳዋ ምዃን ተመዲብካ ኣብ ሳዋ ምንባር ጥራሕሲ ዜግነት ይኽልክል ኣሎ እንታይ ማለት እዩ እዚ ኣብ ሳዋ ብዙሕ ግፍዕታት ተገይሩ እዩ ዝብል መረዳእታ ስለ ዘለና ኣባል ሳዋ ከዓ ስለ ዝነበርካ በዚ ጥራሕ ኢሎም ዝኸልከልዎም ይበዝሑ ኣለዉ እዚ ከምዚ ዓይነት ኣከያይዳ እንድሕር ዳ እንዳረኣናዮ ከለና ትሚልና እቲ ዝጉዳእ ሰብ እንዳበዝሐ ክኸይድ እዩ መነባብርኡ ክትንከፍ እዩ ብዙሕ ነገራት ክሽገር እዩ እዚ እትርእይዎ ዘለኹም ሕጂ እንታይ እዮም ድብሉ ዘለዉ እቲ ቁፅፅር ናይ መንነት ናይ ፓስፖርት ኣዝዩ ይፀንክር ኢሎም እዮም ኣውፅኦሞ መን እዮም እዚኦም ክትንከፉ ብዚ ናይ ስራሕ ፍቃድ ዝሓተቱ ወይ ናቶም ትካል ዝገበሩ እሞ ተምሃሮ ዩኒቨርሲቲ ድዮም ሪሰርች ዝገብሩ ድዮም ፋሚሊ ምጥርናፍ ናብዚ ዝመፁ ዝደልዩ ድዮም ቪዛ ዝሓቱ ወይ ናብዚ ክመፁ ሕጂ ኣብ ዝተፈላለየ ክፋላት ናይቲ ናይ ኢሚግሬሽን ፕሮሰስ እቲ ዝነበረ ምቁፅፃር ካብቲ ዝነበሮ ክተርር ኣለዎ በቲ ዝነበሮ ጥራሕ ይትኸይዱ ዝብል ሓበሬታ የውፅእ ኣለዎ ከምዚ እንዳኸደ ከሎ ስቕ ኢልካ እንተሪኢኻዮ ፅባሕ ንግሆ እቲ ዝመፅእ ሽግራት ክበዚሑ በብውልቂ ከዓ ሰባት ክፈትሕዎ ይክእሉን እዮም ኣዝዮም ክሽገሩ እዮም ማለት እዩ ስለዚ እቲ ክኸውን ዘለዎ እቲ ክግበር ዘለዎ ብኣጋ ኣብቲ ዝግበር ዘሎ ፖለቲካዊ ህይወት ናብቲ ሃገር ኣቲኻ እቲ ፅልዋ ክትቀንሶ ምፍታን እሱ ኣገዳሲ ይመስለና ተቐዳማይ ኣብቲ ካልኣይ ኣርእስትና ክንከይድ ከለና ብዙሓት ኣብዚ ንነብሮ ዘለና ሃገር ኣጋጣሚ መቲ መነባብሮ ድዩ ዋላ እንታይ እዩ ኣዝዩ ፍትሕ ብዙሕ እዩ ኣብ ፍትሕ ከዓኒ እቶም ስራሕ ዘይብሎም ሰባት ብመንግስቲ ሓገዝ ይግበረሎም እዩ ናይ ጠበቃ ምስ ዝገብሩ መንግስቲ ከፍረሎም ይኽእል እዩ ሬትስየል ብዝበሃል ማለት እዩ እቲ ድሰርሕ እሞኒ እዚ ዝኸበሮ ከዓኒ ኣትሊስት ከይፈለጦ ከይተርፍ መብዛሕትኡ ሄም ፎር ሼክሪንግ ናይ ገዛ ፎር ሼክሪንግ መብዛሕትኡ ንዕኡ ከም ዝሽፍን ብዛዕባኡ ከዓኒ ዝተፈላለየ ሓበሬታ ዝተዋሃበ ከም ዘሎ ኣቲኹም ከተንብብሉ ትኽእሉ ከዓ ንዕኡ ከዓኒ ከምቲ ዝሓለፈ ሰሙን ዘቕረብናዮ እንድሕር ዳ ናይ ጠበቃ ኣዝዩ ክቡር ስለ ዝኾነ ከባቢ 20% ስኻ ከፊልካ 80% እቲ ናይ ገዛ ኢንሹራንስ ዝኸፍለልካ ኩነታት ንድለዮ ኣይንድለዮ ትፍትሕ በዝሕ ኣሎ ምስኡ ተተሓሒዙ ዝመፅእ በዝሕ ኣሎ ካልእ ሽግራት እውን ካብቲ ንኣብነት ንሓደ ትካል ፕሮሞት ክንገብር ኢልና ኣይኮናን ግን ከም ኣብነት ንክኸውን ኣብ ዝነልዕለልኩም ሕጂ ፎልክሳም ዝበሃል ናቶም ከቕርበልኩም እየ ንኣብነት ኣብኡ ሕጂ እቲ ናይ ገዛ ኢንሹራንስ እንታይ እንታይ የጠቓልል እንታይ እንታይ ሓገዝ ክትረክብ ትኽእል ከም ኣብነት ጥራሕ ረኣይዎ እዚ ፎልክሳም ወሲድና ንኣብነት እዚ ዩሪዲስክ ሮድ ኢቭኒንግ ምኽሪ ክህቡ ክእሉ እዚ ሬትስ የልፕ እውን ድብል ኣሎ እቲ ናይ ገዛኻ ከጠቓልሎ ዝኽእል ካብ 2021 ሓድሽ ቪልኮር ኣሎ ሓድሽ ቅድመ ኩነት ኣሎ እሱ እንታይ እዩ ኣቲኻ ምንባብ ክከኣል እዩ ብዛ ኣቲኻ ግን ብዛዕባ እንታይ ክህቡ ክእሉ ፋሚሊ ሬት ኣርቪስ ሬት ናይ ውርስን ናይ ፋሚሊ ሬትን ዝምልከቱ ኣብዚኦም ኩሎም ምኽሪ ክህቡ ክእሉ ሮድ ኢቭኒንግ ብዛዕባ ፍትሕ ኤክተነርስ ክህልናድ ፍትሕ ምዃን እዩ ናይ ቦርድናድ ናይ ቆልዑት ዝምልከት ገለ እዚ ብምልኡ ሓገዛት ከም ዘሎ ኣቲኻ ምንባብ ብሽወደን ከተንብቦ ይከኣልካን ብቋንቋኻ ኸማን ሓገዝ ዝህብሉ ናይ ቴሌፎን መስመር ከም ዘሎ ንሶም ጥራሕ ደይኮነ ወላቶም ካልኦት እውን ንኹሎም ኣብነት ስቕ ኢለ እዚ ንኸሪአኩም ኣምፅአዮ እምበር እቶም ካልኦት እውን ከምኡ ከም ዘለዎም እሞ ብፍሉይ ነዚኦም ከነርኢ ኢልና ንብሎ ዘለና ደይኮነ ሓፈሻዊ እቲ ክግበር ዝከኣል እቲ እንታይ ተኽእሎታት ኣሎ ሰብ ክፈልጥ ስለ ዘለዎ ነቕርቦ ዘለና እዩ ስለዚ በዚ ከያይዳ እዚ እቲ ክግበር ዘለዎ ኢልና ንኣምኖ መብዛሕትኡ ትናትና ሰብ ኣዝዩ ክብር ዝበለ ወፃኢታት እንዳሸፈነ ካብ ዝኸይድ ብከምዚ
እቲ ዘለዎ ሓገዛት እቲ ክወሃቦ ዝኽእል ሓገዛት እንዳተጠቕመሉ ክኸይድ ነመኻክር። ብዙሕ ነገራት ዳብል ኢንሹራንስ ዝኣትዉ ኣለዉ ገለ ነዚታት ግን በዚ ናይ ዜና መጽሔት ዘሎ ኣገባብ ብዙሕ ክንሽፍን ንኽእል ስለ ዘየለና ኢልና ስለ ዝኣመና ማነን ብፆተይን ኮይንና ዲስካሽን ባይታ ዝፍጠረሉ ደው ኢልኩም ሓሳብ ትህብሉ ሕቶታትኩም ንምልሰሉ ኣብ ከምኡ ዝሰርሑ ሰባት ዓዲምና ነቕርበሉ ናይ ቀጥታዊ ቴሌፎን መስመር ምድዋል ዘለዎ ዝተፈላለየ መደባት ዘለዎ ንሰርሕ ኣለና እሱ ኣብ ቀረባ ግዜ ብሓድሽ ዌብሳይት ብሓድሽ ምድላዋት ካብ ዘለኹም ኮንኩም ደው ኢልኩም ኣቲኹም ብቪድዮ ድዩ ብቴሌፎን ሓሳባትኩም ሕቶኹም ተቕርብሉን ክኢላታት ኣምፂእና እውን ካብ ዘለዉ እቶም ክኢላታት ዝምልስሉ ኩነታት ክንፈጥር ንዳሎ ኣለና እዚ ኩሉ እዚ ንምግባር ኣብ ንሓቶ ሓገዛትኩም ከዓ ድሕር ከም ዘይትብሉ ንኣምን እዚ ሃርሞኒ ሜድያ ገለ ክፋል ካብቲ ናይ ሕብረተሰብና ድሌታት ይምልስ ኣሎ ኢልና ስለ ንኣምን እዚ ዘሎ ከዓ ከምኡ ኢሉ ክቕፅልን ዝያዳ እኳ ደኣ ከነዕብዮን ካልኦት መንእሰያት ሰልጢኖም ሒዞም ነዚ ጉዳይ እዚ ነቲ ዝመፅእ ዘሎ ኣብዚ ሕብረተሰብ ቁርብ ክብድ ዝበለ ኩነታት ዝመስል ፖለቲካዊ ኩነታት ንዕኡ እውን ኣካሉ ኮንካ እቲ ንረብሓናን ዘይረብሓናን ዝመፅእ እንታይ እንዳበልካ ምስራሕ ከድሊ እንዳበልና ናይ ሎማዓንቲ መደብ ኣብዚ ክንዛዝም ኢና ዝቕፅል ሰሙን ብካልእ ትሕዞ ስካዕ ንራኸብ ሰላም ቀኒያት